ሃገር ኣልቦ ኣብዚኣ ይጅምር ሽዑ። ልክዕ ናይ ዞባ ደቡብ ብምሉኡ ሓበሬታ እዩ ዝመሓላለፍ። ብፍላይ ኣብቲ ከባቢ እዮም ክህልዉ ተባሂሉ እምበር ብደረጃ ሃገር እዩ እቲ ሓበሬታ ዝመሓላለፍ። ሰርኩላር ማለት እንታይ ዝኸውን? እዞም ህዝቢ እዚኦም ሓሚሞም ከይሕከሙ፣ ተወፂዖም ከምዚ ተቢሎም ከይከሱ፣ ግን ክኽሰሱ፣ ክኸሱ የብሎምን፣ ግን ክኽሰሱ፣ ሓሚሞም ከይሕከሙ፣ ቤት ትምህርቲ ከይፍቀዶም፣ ዝኾነ ሰብ ገዛ ከየካርዮም፣ ነዚኦም ህዝቢ እዚኦም ፀግዒ ዝኾኖም ወይሉ ተባሂሉ ማለት እዩ። ሕጂ ፋሕ ኢሎም፣ ፈቆዶ ከተማታት ፋሕ ኢሉ፣ ፋሕ ጭንግራሕ ኢሎም ማለት እዩ። ኣብዚ ሕጂ እቲ ላግፂ ናይቲ ስርዓት ኣነ ከምዚ ምሻሎ ነቲ ብዙሕ ገርሂ ኤርትራዊ ዋላ እቲ ደንበ ፍትሒ በሎ ብሓፈሻ እቲ ህዝቢ ኤርትራ ክርድኦ ዝደሊ ገለ፣ ሕጂ ኮ ሳላ ሜድያን ሳላ ምሻሎ ሳላ ዘለናዮ ግዜ እዚ መድረኽ ሓጊዝና ብዙሕ ፈሊጥዎ ገለ እዩ ብዛዕባ እቲ ስርዓት። እቲ ካርታታት ምሻሎ እቲ ናይ ላግፂ ካርታታት ደቂ ስውኣት፣ ደቂ ገለ መለ ኣዴታት ስውኣት፣ ኣንስቲ ስውኣት ገለ ዝበሃል እዞም ከም ሃገር ኣልቦ ኮይኖም ዝከሓዱ ዘለዉ which is ወላ ሓንቲ ዘይገበሩ ካብ መሬትና ካብ ርስትና ኣይንኸይድን ስለ ዝበሉ ጥራይ እቶም ትምህርቲ ዝኽልኡ ዘለዉ ደቂ ስውኣት እዮም። ኣዴታቶም ከ ኣዴታት ስውኣት እዮም ወይ ኣንስቲ ስውኣት እዮም። እቶም ሓሚሞም ወላ ይሙቱ ዝኽልኡ ዘለዉ ህፃናት ንኣሽቱ ኣቦታቶም ኣብ ኣገልግሎት ኣብ ድፋዕ ዘለዉ እዮም ወይ ስውኣት እዮም። እተን ኣዴታት ክኸሳ የብለን፣ ግን ክኸሰሳ ዝኽእላ ኣዴታት ከዓኒ ሰለስተ ኣርባዕተ ዝኸፈላ ገሊአን እውን ንፃንታ ዝተረፋ ገለ ኣዴታት ገለ። እቶም ኣቦታት እውን ከምኡ ማለት እዩ። ብፀሎቶም ብጉልበቶም ብደቆም ብፍረብርኮም ነቲ ዓዲ ዘምፅዋ ገለ ህዝብታት እዮም። እዚኦም እዮም ሕጂ እቶም ህዝቢ ሃገር ኣልቦ ስቴትስለስ ዝኾኑ ዘለዉ ማለት እዩ። በይኖም ቆይሞም ማለት እዩ። ወላ ሓንቲ ፀግዒ ዝበሃል የብሎም። ኮምፕሊትሊ ከምዚ ኣብዚ ዲያስፖራ ስቴትስለስ ተባሂሉ ወረቐት ዝሕዝ በዓል ኩርዲስታን በዓል ገለ ወላ ሓንቲ ዝፀውየሉ ስለ ዘይረኸበ ገለ 3 ዓመት ሃገር ኣልቦ ኮይኑ፣ ድሓር ስርዓት ናይ ዓድና ከም ትፈልጦ ዝሞተ እዩ ገበነኛ። ሓደ እዚ ናይ ወዲ ዓሊ ምስ ኣጓነፈ፣ ሙስጠፋ ምስ ጠፈ፣ በቃ እሱ ሃሲኩም ነይሩ ገለ ተባሂሉ እምበር ኣነ እቲ ስርዓት ብምሉኡ ማለትሲ ሙስጠፋ ኣይኮነን ዝገብሮ ሲ ምምሕዳር ናይቲ ዓድና እንታይ ይገብር ሲ እቲ ስርዓት ይፈልጥ እዩ። ግደፎ እሞ እቲ ሙስጠፋ እንታይ ይገብር ገለ ሲ ወላ እንድሕር ዘይፈልጥ ኮይኑ እውን ነቶም ሰባት ክቐትሉ ክምህሩ፣ ህዝቢ ከበሳብሱ ስልጣን ዝሃቦም እቲ ስርዓት እዩ። ስለዚ ኢንዳይሬክትሊ እቲ ስርዓት ገለ እዩ፣ እቲ ዓቢ ስእሊ ማለት እዩ። ኣብዚ ከምዚ ምሽ ከነጽሮ ዝደሊ። ኤኒወይ ግን እሱ እዩ እቲ ማለት ሙስጠፋ እዩ ከምዚ ገይርኩም ነይሩ ተባሂሎም ካብ ኣብ ዘለዎ ተኣርዮም ናብ ጥዑና ዓርጌናይ ተመሊሶም። 3 ዓመት ግን ስቴትስለስ ኮይኖም መንእሰያት ትምህርቲ ቋሪጾም፣ ካብኡ ምስ ተቋረጹ ተገፊፎም ከይዶም፣ መዓት ናይ ጥዕና ሽግራት፣ መዓት መዓት ነገራት ኣጓኒፍዎ ኣብ ትራማ ካልኦት በቃ ንጹላት ህዝቢ ስቴትስለስ ዝኾነ ህዝቢ ስለ ዝኾነ ስቲል ትራሙ ዘይሓለፈ ዘይሓወየ መንእሰይ ካብኡ ትምህርቲ ቋሪጹ ተገፊፉ ድዩ ብገለ ኣብዚ መጽእ ኣብዚ ዲያስፖራ ኣሎ። እዚ መንእሰይ እዚ ንዕኡ ዝበሳጩ፣ ንዕኡ ቴሮራይዝ ዝገብር፣ ጽልእን ቅርሕንትን ዝሰብኽ ኣዳራሽ ኣብዚ እንተቃጸለሲ መን ኢኻ እስኻ ነዚ ክትፈርዶ? በየናይ ሞራል፣ እንታይ ሞራል ኣለካ ኢኻ ነዚ መንእሰይ እዚ ክትብል? ምሻሎ? ሕጂ እቲ ስቴትስለስ ወይ ሃገር ኣልቦ ዝኾነሉ ኣጋጣሚ እዚ እዩ።